እዚ ድምፂ መድረኽ ኤርትራውያን መደብ መንእሰያት እዩ። መደብ መንእሰያት ሰሙናዊ ወትሪ ሓሙስ ሰዓት 8 ምሸት ኣብ ሳተላይት ናይልሳት 11678 ሜጋሄርትዝ ኣብ ፖላራይዜሽን ቨርቲካል ዝፍኖ መደብ እዩ። መደብ መንእሰያት ኣብ ጉዳይ መንእሰያት ዘተኮረ፣ ነቲ ኤርትራዊ መንእሰይ ዝሓልፎ ዘሎ ኩነታት ዘንጸባርቕን ዲሞክራሲያዊ ለውጢ ኣብ ኤርትራ ንምርግጋጽን ብግዱሳት ኤርትራውያን መንእሰያት ዝዳሎ መደብ እዩ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ኣብ ርሑቕን ቀረባን ኣብ ውሽጢ ሃገርን ወፃእን ኮንኩም እትከታተሉና ዘለኹም ሰማዕትና ብመንገዲ ድምፂ መድረኽ መደብ መንእሰያት ኣቢሉ ሰላምታና የብጻሕኩም። ሎሚ እውን ከም ወትሩ እናዘናግዐ ፍልጠት የቕስም እዩ ዝበልናዮ ጽሑፋትን ጣዕሚ ዜማታትን ኣዳሊና ኣለና። ንምክትታሉ መታን ክጥዕመኩም ምስ ዘለና ትሕዝቶ ከነላልየኩም። መኽፈቲ መደብና ብዜና ምስ ፈለምና ስዒቡ ስሙር ርድኢት ናብ ስሙር ኣተሓሳስባ ብዝብል ኣርእስቲ ዝተዳለወ ጽሑፍ ከነቕርብ ኢና። ኣብ ዕላል ልሳን መንእሰያት ስደተኛታት ናይቲ ብቐጻሊ ክፍኖ ዝጸንሐ ዕላል ምስ መንእሰይ ገሪ ሃብቶም ሳልሳይ ክፋሉ ክቕጽል እዩ። ድሃይ መንእሰያትን ዓይኑ ይብርሃን መደብና ኸኣ ኣካል ናይ ሎሚ ትሕዞና እዩ። ክሳብ ፍጻመ መደብና ክትከታተሉና ዝዕድመኩም ኣዳላዊት ናይዚ መደብ ኣስመረት መድሃኔ። ሰናይ ምክትታል። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ናብ ዝስዕብ ትሕዝቶ መደብ ድምፂ መድረኽ ቅድሚ ምሕላፍና ንሎሚ ሓሙስ 9 ሓምለ 2015 ዘዳለናዮ ዜናታት ውሽጢ ሃገር ሒዝናልኩም ቀሪብና ኣሎና። ምክትታልኩም ብኽብሪ እናዓደምና ናብ ዝርዝራት ዜና ቅድሚ ምምራሕና ኣርእስታቱ ከነቐድም። ኣምባሳደር ተስፋ ሚካኤል ገራህቱ ፍልሰት ኤርትራውያን ንኤርትራ ከም ህዝብን ሃገርን ንምውዳቓ ኮነ ኢልካ ብምዕራባዊ ዓለም ዝስርሓሉ ዘሎ ሽርሒ ከም ዝኾነ ከይሓነኸ ገሊጹ። ቀዳማይ ሚኒስተር ኢትዮጵያ ሃይለማርያም ደሳለ ስርዓት ህግደፍ ዞባዊ ርግኣት ካብ ምሕንካር ደው እንተዘይሉ ሃገሩ ኣድላዪ ትብሎ ስጉምቲ ካብ ምውሳድ ከም ዘይትቑጠብ ኣጠንቂቑ። ኣርእስታት ዜናኹም ክትከታተሉ ጸኒሕኩም ናብ ሙሉእ ትሕዝቶ ክንሓልፍ ኢና። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ኣምባሳደር ስርዓት ህግደፍ ተስፋ ሚካኤል ገራህቱ ፍልሰት ኤርትራውያን ብማሕበረሰብ ዓለም ብሓፈሻ ብሃገራት ምዕራብ ድማ ብፍላይ ደይመደይ ኢልካ ንኤርትራ ከም ህዝብን ሃገርን ንምውዳቓ ዝስርሓሉ ዘሎ ሽርሒ ከም ዝኾነ ምግላጹ፣ እቲ ኣምባሳደር ክሳብ ክንደይ ንጉጉይ ኣካይዳታት ናይቲ ዝሰርሓሉ ዘሎ ስርዓት ይጽዕት ከም ዘሎ ዘነጽር ምዃኑ ተንተንቲ ፖለቲካ ገሊጾም። እቲ ኣምባሳደር ንማዕከናት ዜና ሮይተርስ ኣብ ከተማ ጄኔቫ ስዊዘርላንድ ብ6 ሓምለ 2015 ኣብ ዝሃቦ ሓበሬታ፣ ሃገራት ምዕራብ ኣብ ልዕሊ ስርዓት ብጉዳይ ሰብኣዊ መሰላት ከጽንዕኦ ዝደልያ ዘለዋ ሰኸም ዘይሓላፍነታዊ ከም ዝኾነ ምግላጹ፣ እቲ በዓል ስልጣን ንጸቢብ ምሕደራ ህግደፍ ብዘይሕንከት ይጣበቕ ምህላው ዘግህድ ከም ዝኾነ ዝገለጹ እቶም ተንተንቲ፣ ኣብ ኤርትራ ዘሎ ፖለቲካዊ ኩነታት ንሰብኣውነት ባይታ ዘይህብን መሰረታዊ ጠንቂ ፍልሰትን ከም ዝኾነ ምስክርነት ዘየድልዮ ክብሉ ኣገንዚቦም። ኣምባሳደር ተስፋ ሚካኤል ገራህቱ ኣብ ሓበሬትኡ፣ ኩልንትናዊ ምሕደራ ስርዓት ህግደፍ ኣብ ሰብኣውነትን ክቡር ልምድታት ህዝቢ ኤርትራ ዝረዓመ ከም ዝኾነ ክገልጽ ከም እተሰምዐ፣ እዚ ድማ ስርዓት ህግደፍ ክሳብ ክንደይ ንሓሶትን ጉጉይ ዕላማን ማእከል ስርሑ ገይሩ ምህላው ዘእምት ምዃኑ ወሲኾም ዘተሓሳስቡ እቶም ተንተንቲ፣ ናብ ስደት ዘምርሑ ዘለዉ ኤርትራውያን እቲ ብሃገሮም ዘሎ ጸቕጢ ምሕደራ ዝደፍኦ ጥራይ ከም ዝኾነ ኣፍኢሞም። ኣምባሳደር ተስፋ ሚካኤል ነቲ ብዝሓለፈ ሰሙን ዝተመሓላለፈ ንተልእኾን ቅርጺ ስራሕን መርማሪ ኮሚሽን ንኩነታት ሰብኣዊ መሰላት ኣብ ኤርትራ ንተወሳኺ ሓደ ዓመት ዘናውሕ ውሳነ ንምጥባቕ ኣብ ከተማ ጄኔቫ ይዛውን ምህላው ዝፍለጥ ኮይኑ፣ ኣብ እዋን እቲ ሓድሽ ውሳነ እቲ ኣምባሳደር ንኩልንትናዊ ሻቕሎት ስርዓቱን ዘንጸባርቑ ዘይውርጹጻት መግለጺታት ከም ዝሃበ ይዝከር። ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብቲ ናይ ዝሓለፈ ሰሙን ሓድሽ ውሳኔኡ፣ መርማሪ ኮሚሽን ነቶም ኣብ ኤርትራ ይምዝገብ ኣሎ ኢሉ ኣብ ጸብጻብ ሰነዱ ዘንብሮም ግህሰታት ብዝተዋሸጠ መልክዑ ንምጽንዖም ተወሳኺ ናይ ሓደ ዓመት ገደብ ስራሕ ከም ዝገነዐ፣ እዚ ድማ ንመሪሕነት ስርዓት ህግደፍ ብሓፈሻ፣ ንፕረዚደንት ኢሳያስ ድማ ብፍላይ ብገበናት ኣንጻር ሰብኣውነት ኣሕቲቱ ናብ ኣህጉራዊ ቤት ፍርዲ ገበነኛታት ዘቃርብ ከም ዝኸውን እዩ ብሓያሎ ወገናት ዝግለጽ ዘሎ። ስርዓት ህግደፍ በቲ መርማሪ ኮሚሽን ዝወጸ ኣብ ኤርትራ ገዚፍን ዝተራቐቐን ሰብኣዊ ግህሰት ከም ዘሎ ዘረድእ ሰነዳዊ ጸብጻብ በቲ ሓደ፣ ነቲ ኮሚሽን ተዋሂብዎ ብዘሎ ናይ ግዜ ቅጽን ሓላፍነትን ወሰኽ ድማ በቲ ካልእ ኣዝዩ ርዒዱ ምህላዉ ይፍለጥ። ቀዳማይ ሚኒስተር ኢትዮጵያ ሃይለማርያም ደሳለ፣ ስርዓት ህግደፍ ዞባዊ ርግኣት ብሓፈሻ፣ ጸጥታ ኢትዮጵያ ድማ ብፍላይ ካብ ምሕንካር ደው እንተዘይሉ፣ ሃገሩ ኣድላዪ ትብሎ ስጉምቲ ካብ ምውሳድ ከም ዘይትቑጠብ ኣጠንቂቑ። እቲ መራሒ ንፓርላማ ሃገሩ ብ6 ሓምለ 2015 ኣብ ዝሃቦ መደረ፣ ስርዓት ህግደፍ ንዞባዊ ርግኣት ኣብ ዘይሰርሕ መርሓ ይሃልክ ከም ዘሎ፣ እዚ ግጉይ መርሓ ኣብ ዝሓጸረ እዋን ደው ክብል እንተዘይክኢሉ ድማ፣ መንግስቲ ኢትዮጵያ ኣብ ልዕሊ እቲ ስርዓት ተሪር ከም ዝኸውን ዝገለጾ ስጉምቲ ከም ዝወስድ ኣጠንቂቑ። ስርዓት ህግደፍ ምስ ዕጡቓት ጉጅለታት ኢትዮጵያ እናተጸግዐን ነተን ጉጅለታት ኩልንትናዊ ሓገዛት እናመጠወን ንጸጥታ ኢትዮጵያ ኣብ ምዝራግ ብዘይ ምቁራጽ ይሰርሕ ምህላዉ ዘተሓሳሰበ ቀዳማይ ሚኒስተር ሃይለማርያም ደሳለ፣ ነዚ ጸቢብ ኣካይዳታት ስርዓት ህግደፍ ክገትእ ዝኽእል ስጉምቲ ምውሳድ እዋናዊ ከም ዝኾነ ኣፍኢሙ። እቲ ቀዳማይ ሚኒስተር ከምዚ ዝኣምሰለ ወግዓዊ መጠንቀቕታ ክህብ ሕጂ ፈለማይ ከም ዘይኮነ ዘረድኡ ናይ ቀረባ ተዓዘብቲ፣ እዚ መጠንቀቕታ ተግባራውነቱ ክወሓስ እንተኽኢሉ ንቐጻልነት ስርዓት ህግደፍ ብቐጥታ ዝፍትን ከም ዝኸውን የገንዝቡ። ስርዓት ህግደፍ ንዞባውያን ዕጡቓት ጉጅለታት ፋይናንሳውን ብረታውን ሓገዛት እናሃበ ንጸጥታ እዚ ዞባ ይብርዝ ምህላዉ ብቐጻሊ ክውቀስ ምጽንሑ ዝፍለጥ ኮይኑ፣ እዚ ወቐሳ እዚ ኣብቲ ንጉዳይ ኤርትራን ሶማልን ከጽንዕ ዝቖመ መርማሪ ጉጅለ ማለት ሞኒተሪንግ ግሩፕ ዝዘርግሖ ሰነዳዊ ጸብጻብ ሰፊሩ ከም ዘሎ ይፍለጥ። ዝኸበርኩም ተኸታተልትና፣ ንሎሚ ዕለት ዝበልናዮ ዜናዊ መሰናድኦና እዚ ክትከታተልዎ ዝጸናሕኩም እዩ ነይሩ። ምስ ዝተረፈ መደባት ሬድዮ ድምጺ መድረክ ክትጸንሑ እናዓደምና፣ ሰላም። ስዒቡ ኣብ መደብ ጉዳያት መንእሰያት፣ ስሙር ርድኢት ናብ ስሙር ኣተሓሳስባ ብዝብል ኣርእስቲ ተዳልዩ ኣሎ። ንምሉእ ትሕዝትኡ ቀጺሉ ክቐርብ እዩ። ስሙር ርድኢት ናብ ስሙር ኣተሓሳስባ። ሓያል መንነትን ሓድነትን፣ ፍትሓውነትን ሓባራዊ ራኢን ኣብዛ ዘለናዮ ዓለም ንዓወት ሓንቲ ሃገር ዘገድሱ ረቋሒታት እዮም። ህላወ ወይ ዘይህላወ እዞም ረቋሒታት ሓደ ካብቶም ወሰንቲ ምኽንያታት ፍልልያት ሃገራት ኣብ ምዕባለ፣ ውሕስነትን ዓቕምን ጽልዋን ኮይኑ ይርከብ ኣሎ። እንተኾነ ሃገራት ነዞም ብልጫታት ክውንናን ከይክውንናን ናቱ ታሪኻዊ መግለጺ ክህልዎ ይኽእል። ንኣብነት፣ ኣብ ብዙሓት ኣርዑት መግዛእቲ ዘረኻኸበለን ሃገራት፣ ምዕባለ እዞም ረቋሒታት ኣብ ትሑት ደረጃ ዝርከብ ብምዃኑ፣ ንብልጽግናን ፍትሓውነትን ዕንቅፋት ካብ ምዃን ሓሊፉ፣ ምኽንያት ግርጭታትን ሕንፍሽፍሽን ክኸውን ጸኒሑ ኣሎ። ከም ውጽኢቱ ኸኣ ግዳይ ድሕረት ኮይነን ይርከባ። ምኽንያቱ ፍትሓውነት ዘይጭበጥ ኣምርን ምስ ተመኩሮን ቅርጽን ክቕየር ዝኽእል ስለ ዝኾነ እዩ። ብዛዕባ ህሉው ኩነታት ዘሎ መረዳእታ ኣብ ጉዳይ ፍትሓውነት ወሳኒ ተራ ኣለዎ። እንተኾነ ግና ብዙሕ ግዜ መንእሰያትና ብዛዕባ ክህልወና እንደልዮ ናጽነትን ፍትሓውነትን ብዙሕ ከም ዝጎደለና ኣዛራቢ ኣይኮነን። ኩሉ ብክልሰ ሓሳብ ንፈልጦ ግና ብተግባር ምስ ዘይነሰንዮ ምሉእነት ክህልዎ ዝኽእል ኣይኮነን። በዚ ሸነኽ ኣተሓሳስባና ንብዙሕነት ፍትሓውነት ብቕርጡው ኣገባብ ኣብ ሓደ ቦታ ህያውነት ዘልብስ ባይታ ምፍጣር ንፍልጠትና ምሉእነት ይህብ። ርሑቕ ከይከድና ኣብ ሃገርና ኤርትራ እንተመጻና፣ ሓደ ዘይቅየርን ንናይ ሓደ እኹል ዕድመ መንእሰይ ሒዙ ዝኸደ ስርዓት ኣሎ። እዚ ስርዓት እዚ ኸኣ ፍትሓውነት ኣልሚሱ፣ መሰላት ግሂሱን ረጊጹን ከይኣክል፣ መንእሰያትና ራእዮምን ጠመተኦምን ኣብ ሓደ ዓንኬል ጠውዩ ክኸይድ ዝኽእል መርሖ ሒዙ ዝኸይድ ክሳብ ዝኾነ ኸኣ፣ መንእሰያትና ንገዛእ ርእሶም ከለልይዋን ከተኣሳስሮም ዝኽእል ዘይምዃኑ እዩ። እዚ ዘይምሉእነት ናብ ነገራዊ ሓይሊ ንምቕያር ኣገዳሲ ባእታ ዘይግባእ ንቕሓት ዝፈጥሩ ኸኣ እዮም። በዚ መንገዲ ክንሪኦ ከለና ኸኣ፣ ጥሩፍነት ንነገራዊ መንነት መንእሰያትና፣ ኩሉ መዳያዊ ህልውን ብድሆታት ዕድላትን ዘለና መረዳእታ ኸኣ፣ ስምረት ኣጠማምታና፣ ራእይና፣ መጻኢና ኣገዳሲ ግደ ኣለዎ። ምኽንያቱ ስሙር ርድኢት ናብ ስሙር ኣተሓሳስባ፣ ኣብ መወዳእታ ኸኣ ናብ ስሙር ስምዒት ዘሰጋግር ድንድል ብምዃኑ፣ ኣብ ፍትሓውነትን ኣብ ገዛእ ርእስናን መንነትናን ዘጨብጥ ሓይሊ ይኸውን። በቲ ካልእ ሸነኹ ክረአ እንከሎ ኸኣ፣ መንእሰያትና ናይቲ ግዳይ ናይዚ ዘልክኹም ኢኹም ትኾኑ እናበለ ግዳይ ድሕረትን ራእን መንእሰያትና ከይጎልሕን ከይንጸባረቕን ጠመተ ንኸይህልውን ኢድ ዝጠቕዐ ስርዓት ኢሳያስ ክንጉልዕጽን እንተ ደኣ ኮይኑ፣ መንእሰያትና ሕጂ ብዛ ዘይተላቡ ካልኢትን ሰከንድን እያ ድምጾም ኣንጻር በላዕተኛ ስርዓት ዘስምዑሉ። ንናይ ገዛእ ርእሶም ክህልዎም ብዛዕባ ናይ ዝግባእ መሰል፣ ፍትሓውነትን ድምጾምን ቃሎምን ዝጭድሩሉን ንጭርሖም ኣንጻር እዚ ስርዓት ዘጋውሑሉ መድረኽ ዝፈጥሩ። ብተደጋጋሚ ከም ዝበሃል፣ ክብሪ ሓደ ነገር ብመጠን ዝተኸፍሎ ዋጋ እዩ ዝልካዕ። መንእሰያትና ሃገርና ዝተኸፍለን ገና ዝኽፈል ዘሎ ዋጋን ኣብ ዝፈልጡሉ እዋን እዩ ኸኣ፣ ክብሪ ሃገርን ክብሪ ሰብኣውነትን ፍትሓውነትን ኣብ ኣእምሮኦም ግቡእ ቦታ ዝረክብ። እዚ ብተራ ምስ ዝንጸባረቕ ከኣ፣ ሓበራዊ መንፈስን ሓድነትን ዘዛሪ ምንጪ ምዃኑ ዘገልግል። ኣይትሳነ፣ ኣይትሳነ፣ ናይዛ ሃገር ታሪኽ። ኣይትሳነ፣ ኣይትሳነ፣ መሊሱ ክኸብር። ኣይትሳነ፣ ኣይትሳነ፣ ከም ህርመት ልብኻ። ይፍጠን ስጉምትኻ። ኣይትሳነ፣ ኣይትሳነ፣ ናይዛ ሃገር ታሪኽ። ኣይትሳነ፣ ኣይትሳነ፣ መሊሱ ክኸብር። ኣይትሳነ፣ ኣይትሳነ፣ ከም ህርመት ልብኻ። ይፍጠን ስጉምትኻ። ኣይትሳነ፣ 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 ኣይትሳነ። ዕዳዩ ንባዕሉ ትሕሉፍ መስተንክር ብዕጽፊ ክትመልሶስ ከይደቀስካ ሕደር። ናትካ ታሪኽ ስራሕ፣ ናትካ ታሪኽ ስራሕ፣ ክፈት ካልእ ምዕራፍ ንመጻኢ ወለዶ ገለ ወሪስካ ሕለፍ። እቲ ዝሓለፈ ናቱዩ ገይሩ፣ ርስቲ ተኺሉ ዘይስገር ሰጊሩ፣ መኣዝን ኣትሒዞ ባይታ ጸሪጉ፣ ኣረኪቡ ካንድዩ፣ ኣረኪቡ እኳ፣ ኣረኪቡ ካንድዩ እታ ወርቂ ዘንጎ። ምኹላዕ ናትካዩ ኣድመቆ ትዛንታ፣ እዛ ሓላል መሬት ናባኻዩ እምነታ። ሕሉፍ ቅያ መበገሲ እምበር ኣይኮነን መደምደምታ። ገነት ዝድኮኖ፣ ገነት ዝድኮኖ ጽባሕዩ እቲ ባይታ። የዋጥር እዩ ታሪኽ፣ ይቕርብ እዩ ፈተና። ነቒሑ እዩ ዝዕዘብ፣ ትኩር እዩ ኣመና። ሕሉፍን መጻእን ዘወዳድር ሚዛን፣ ንስልማት ዝምጡ ኪኖ ዕርን ቃንዛን። ኣይትሳነ፣ ኣይትሳነ፣ ናይዛ ሃገር ታሪኽ። ኣይትሳነ፣ ኣይትሳነ፣ መሊሱ ክኸብር። ኣይትሳነ፣ ኣይትሳነ፣ ከም ህርመት ልብኻ። ይፍጠን ስጉምትኻ። ኣይትሳነ፣ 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 ኣይትሳነ። ዕዳዩ ንባዕሉ ትሕሉፍ መስተንክር ብዕጽፊ ክትመልሶስ ከይደቀስካ ሕደር። ናትካ ታሪኽ ስራሕ፣ ናትካ ታሪኽ ስራሕ፣ ክፈት ካልእ ምዕራፍ ንመጻኢ ወለዶ። ወለዶ ገለ ወሪስካ ሕደር። እቲ ዝሓለፈ ናቱ'ዩ ገይሩ፣ ርስቲ ተኺሉ ዘይስገር ሰጊሩ፣ መኣዝን ኣትሒዞ ባይታ ጸሪጉ፣ ኣረኪቡካ እንድዩ፣ ኣረኪቡካ፣ ኣረኪቡካ እንድዩ እታ ወርቂ ዘንገሙ። ምኹላዕ ናትካ'ዩ ኣድምቆ ዛንታ፣ እዛ ሓላል መሬት ናባኻ'ዩ እምነታ። ሕሉፍ ቅያ መበገሲ እምበር ኣይኮነን መደምደምታ። ገነት ዝድኮኖ፣ ገነት ዝድኮኖ ጽባሕ'ዩ እቲ ባይታ። የዋጥር'ዩ ታሪኽ የቕርብ'ዩ ፈተና፣ ነቒሑ'ዩ ዝዕዘብ ትኩር'ዩ ኣመና። ሕሉፍን መጻእን ዘወዳድር ሚዛን፣ ንስልማት ዝመጡ ኪኖ ዕርን ቃንዛን። መንእሰይ ውርሻ ዓጢቕካ ንጽባሕ ግዝኣያ፣ መጻኢት ኤሪትራ ኣብ ሎሚ ረኣያ። መንእሰይ፣ ኦ መንእሰይ፣ ትረር ፋርሰይ፣ ኦ መንእሰይ፣ በርኽ ፋርሰይ፣ ኦ መንእሰይ፣ ኦ መንእሰይ፣ ኦ መንእሰይ። ጽባሕ ከይሓተተት መልሲ ዳልወላ፣ ጥራይ ካይትጽናሕ ምስ መጸት ሓሊላ፣ ሕብርኻ ከይፍለ ካብ ምስሊ ትማሊ፣ ናተይ ኢልካ ሓዞ ለይትን ቀትርን ጻዕሪ። መንእሰይ ብድርብ ስጉምቲ ናብ ሕልምኻ ገስግስ፣ ንህዝብን ሃገርን መታን ከተንግስ። መንእሰይ፣ መንእሰይ፣ ትረድ ፋርሰይ፣ መንእሰይ፣ በርኽ ፋርሰይ፣ መንእሰይ፣ መንእሰይ፣ መንእሰይ። ሓሙኽሽቲ ትኹን ካብ ረመጽ ዝፍጠር፣ ካብ ጸባ ዝውለድ ጠስሚ ምዃኑ ዘክር። ታሪኽ ተቐቢልካ ታሪኽና ኣሰጋግር፣ ክብሪ ናይዛ ሃገር መሊሱ ክሃትር። መንእሰይ፣ ትረድ ፋርሰይ፣ መንእሰይ፣ በርኽ ፋርሰይ፣ መንእሰይ፣ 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 በርኽ ፋርሰይ። ሓደ ካብ ተኸታታሊ መደብና ዝኾነ መኮነን ተስፋይ ካብ ኣሜሪካ፣ እዚ ዛንታ ኣብ ናይ ጀኔቫ ክንደየናይ ተኻቲቱ ከይከውን ብዝብል ኣርእስቲ ጽሑፍ ኣሰንዩ ልኢኽልና ኣሎ። ንምሉእ ትሕዝቶ እስከ ሓቢርና ንከታተል። በብሓደ ሰብ ወሓደ። ክልተ ዘሕዝኑ ፍጻሜታት ኣብ ሓደ እዋን። ኣብ ኤርትራ ብዝተፈላለየ ምኽንያታት ካብ ገዝኡ ተጨውዩ ኣብ ቤት ማእሰርቲ ምስ ኣተወ፣ እንተስ ኣብ መርመራ ኩልፍ ኢልዎም፣ እንተስ ከም ናይ ነጋዳይ ፍቕረ ዓንደማርያም ዘይትምሕር መድሃኒት ሂቦሞ ዝመውት፣ ወይ እውን ኣብ ኣጋ ሞቱ ንፋስ ወሲዱ ተባሂሉ ንሽሙን ንስድራ ቤቱ ዘርእይዎም፣ ድሕሪ መዓልታት ካብዛ ዓለም ዝሰናበት መቑጸሪ የብሉን። ንፋስ ወሲዱ ትብል ቃል ሓንቲ ኣብ ኤርትራ ከም ቅብልቲ መመኽነይታ ሞት እሱር እያ። ብልክዕ ግን ንፋስ ወሲዱ ድዩ መዋቲ? ንፋስ ምውሳድከ ከመይ ገይሩ እዩ ዝቐትል? ኣብ ዘለኹ ሃገር 7 ዓመት እየ ኣቑጺረ ኣለኹ። ንፋስ ወሲዱ ሞይቱ ዝበሃል ሰብ ግን ሰሚዐ ኣይፈልጥን። ብዝኾነ መበገሲ ርእስተይ ንሱ ኣይኮነን። ኣብ 2009 ዓመተ ምህረት ነዚ ዛንታ ዘዘንቱ ዘሎ ሰብ ሕጂ ብስደት ኣብ ሃገረ ስዑድ ዓረብ ዝርከብ መንእሰይ እዩ። ንሱ ከምቲ ኩሉ መንእሰይ ዕድሉ ዝሃቦ ክፍትን ብስግረ ዶብ ገይሩ ናብ ሱዳን ክወጽእ እንከሎ፣ ብሃንደበት ኣብ ኢድ ኣባላት ጸጥታ መንግስቲ ኤርትራ ስለ ዝኣተወ፣ እናተቐጥቀጠ ናብ ተሰነይ እዩ ኣምሪሑ። ብድሕሪ እዚ ኣብ ተሰነይ ምስ ዝጸንሕዎ ካልኦት መንእሰያት ተኣኪቦም፣ ኣብ ከባቢ ባረንቱ ናብ ዝርከብ ቤት ማእሰርቲ ኣምርሑ። ናብቲ ቤት ማእሰርቲ ከምርሑ እንከለዉ፣ ኣብ ዝተፈላለየ ቦታታት ብስግረ ዶብ ዝተታሕዙ መንእሰያት ስለ ዝተጸንበርዎም፣ እሱራት ብርክት ዝበሉ ነበሩ። ሓደ ካብቶም እሱራት፣ ኣብ ከባቢ ሱሳታት ዝርከቡ ሽምግል ዝበሉ ኣቦ ኸኣ ነበሩ። እቶም ኣቦ ብስግረ ዶብ ዘይኮኑስ፣ ብኣሰጋገርቲ ሰባት ናብ ዶብ እዮም ተኸሲሶም መጺኦም። እቶም እሱራት ናብ ዝተፈላለየ ኣብ ትሕቲ ምድሪ ዝርከብ ሸላ ክኣትዉ እንከለዉ፣ እዞም ተጠቃሲ ኣቦ፣ "እዞም ደቀይ፣ ኣነ ዝም ኣላትኒ፣ ኣብዛ ጉድጓድ እዚኣ ክሓድር ኣይክእልን እየ። በጃኹም ሞይተ ክሓድር እየ። እንተደለኹም ቀጥቅጡኒ፣ እንተደለኹም እሱሩኒ፣ ግን ኣብዛ ትሕቲ መሬት ኣይተእትዉኒ። ዋላ ኣብዛ ጎልጎል ክሓድር" እናበሉ ብኽቱር ጭንቀትን መረረን ለመኑ። እቶም ነቶም እሱራት እናደፍኡ ናብቲ ኣንደር ዘእትውዎም ዝነበሩ ዋርድያ ግን፣ "ስቕ በል፣ ዋላ ኮሮ በል ኣዝማ ኣለኒ ኸኣ ይብል" ብምባል እናደፍኡ ናብቲ ኣንደር ኣእተውዎም። ዝቕጽል ርዱእ ነገር እዩ። ንጽባሒቱ ንግሆ እዞም ኣቦ ሞይቶም ስለ ዝሓደሩ፣ ሬስኦም እዩ ካብ ትሕቲ መሬት ቤት ማእሰርቲ ወጺኡ። ብዘይ ንቡር ከኣ ኣብ ድሕሪ እቲ ቤት ማእሰርቲ ዝርከብ ጎልጎል ተደፈኑ። እዚ ድምጺ መድረኽ ኤርትራውያን መደብ መንእሰያት እዩ። ዛንታ ኣተሽም። በዛ ቀዳመይቲ ሞት እዞም ኣቦ ዝተሰናበዱን ዝሓዘኑን እሱራት፣ መብዛሕትኦም መንእሰያት ነቲ ዝወሃቦም ዝነበረ ትእዛዛት ብዝግባእ ከተግብርዎ ከም ዘለዎም ኣይኮነን ከኣ፣ ህይወቶም ዋጋ ከም ዘይብላ ብኣግኡ እዮም ተረዲኦም። ኣብቲ ቤት ማእሰርቲ ወይ እውን መዳጎኒ ቦታ፣ ሓደ ካብቲ ተሪር ዝነበረ ትእዛዝ እሱር ነብሱ ዝሕጸብ ኣይፍቀድን ዝነበረ። 6 ወርሒ ይግበር ዓመት ነብሱ ይሕጸብን እዩ። በቲ ሃሩርን ደሮናን ንርስሓት ዝተቓልዐት ነብሱ ማይ ከይትትንክፍ እዩ ተፈሪድዎ። ዳዊት ተጣባባይ ይበሃል ግን፣ ነታ ኣብ መዓልቲ ሓንሳብ ንሽቓቕ ትፍቀደሎም ዝነበረት ፍርቂ ጃሎን ማይ፣ ነብሶም ተሓጺቦም ብታንቶም ኣንቂጾም፣ ልክዕ እቲ ዝተዋህቦም ማይ ከምቲ ዝተፈቐደትሎም ንሽንቲ ጥራሕ ከም ዝተጠቀሙሉ ምሲሎም፣ ካብ ሽቓቕ መሰስ ኢሎም ይወጹ። ሓለውቲ ነዚ ይሰሓትዎን ነይሮም ይኾኑ እምበር። ብዝኾነ፣ እቲ እሱር ከምኣ ገይሩ ነብሱ ይሕጸብ። ሓለፍቲ ኸኣ፣ እሱራት ጨንዮም በስቢሶም ኢሎም ይሕጎሱ። ኣብ መስርሕ ናይ ከምዚ ኩነታት፣ ሓደ ካብቶም እሱራት ብጉልበትን ድፍረቱን ሓይሉን ፍሉጥ ዝነበረ ኣባል ሃገራዊ ኣገልግሎት መንእሰይ፣ ስሙ ዓቂበዮ ኣለኹ ንምክትታሉ ክጥዕም ግን፣ ኣተሽም ንበሎ። እዚ ብስም ኣተሽም ዝፍለጥ መንእሰይ፣ ሓደ መዓልቲ ዝገበሩ ይግበሩ ካብ ዝብል ሕልና ተበጊሱ ይመስለኒ፣ እሱራት ናብ ሽንቲ ዝወጹሉ ሰዓት ኣኺሉ፣ ፈፍርቂ ጃሎን ማይ ምስ ተዋህቡ፣ ኣብ ሽቓቕ ኣትዩ ነታ ማይ ኣብ ነብሱ ደፊኡ፣ ልክዕ ከምቲ ካልእ ግዜ ዝገብሮ ዝነበረ ወይ እውን እቶም ብጾቱ ዝገብርዎ ዝነበሩ፣ ብታንቱ ወይ እውን ካናቴርኡ ከየንቀጸ ካብቲ ሽቓቕ መሰስ ኢሉ ወጸ። ብድፍረት ኣተሽም ሕርቃኑ ክቆጻጸር ዘይከኣለ ዋርድያ፣ "ኣታ ነብስኻ ትሕጸብ?" በሎ። ንሱ ተቐቢሉ፣ "ይተሓጸብ፣ ብርስሓት ዲኻ ክጨኑ ደሊኻኒ ደኣ?" በሎ። ብድሕሪ እዚ መልሲ ዋርድያ ኣላታን የብላን በትሪ ኣዕለበሉ። ኣተሽም ክከላኸል ወስ ክብል ከሎ ግን፣ በዚ መጺኦም ዘይበሎም ካልኦት ዋርድያ መጺኦም ኣብ ዝባኑን ርእሱን ካልእ ኣካላቱን ኣባትር ኣዕለቡሉ። ኣተሽም ኣብ መንጎ እዚ መሃረምቲ ጎል ዓጺሉ ናብ መሬት ዱብ በለ። እቶም ድንጋጸ ዘይብሎም ዋርድያ ብሞት ኣተሽም ቅንጣብ ትኹን ሓዘን ወይ እውን ስንባደ ኣየርኣዩን። ብቐደሙ እውን ብኸምኡ ዘፋንዎም ሰባት ክህልዉ ግድን እዩ ነይሩ። ተለማሚዶም እዮም። በዚ ኸኣ ሬሳ ኣቶ ሽማል ኢሎም ብዘይ ንቡር ናብቲ እቶም ብኣዝማ ዝሞቱ ኣቦን ካልኦት ዝተቐብሩሉን ቦታ ክወስድዎም ግዜ ኣይቀተሉን። መደብ ልሳን መንእሰያት ስደተኛታት፣ እዛ መደብ እዚኣ ነቶም ብሰንኪ ዘይምዕሩይ ኣካይዳ ስርዓት ህግደፍ ካብ ሃገሮም ክስደዱ ዝኸኣሉ ኤርትራውያን መንእሰያት ምርኩስ ብምግባር እትፍኖ መደብ እያ። ንሎሚ እምበኣር ኣብ ዝሓለፈ መደባትና ክንፍንዎ ናይ ዝቐነና ዕላል ምስ መንእሰይ ገሬ ሃብቶም ኢና መቐጸልትኡ ከነቕርብ። ምስ ዕላል ንሕበሩ፣ ናብቲ ዕላል። ሓንቲ ጓል ናይ ክንዚ ወርሒ ጥንሲ ጸኒሕዋ ክብል ኣይክእልን እየ፣ ግን እቲ ጥንሲ ከይድዋ። ሕጂ ንሳ ምሳኹም ናብ ሊብያውያን እንተ ደኣ ከይዳ፣ ሊብያውያን እትረፍ ከምዚ ዝበለት ኖርማል ዝሓመመ ሰብ ከማን ናብ ዓዶም ሒዞም ክኸዱ ስለ ዘይደልዩ ክቐትልዋ እዮም። ሕጂ ንድሕሪት ክንመልሳ እንተ ደኣ ኮይና ገንዘብ ኣዋጽኡላ እሞ ንድሕሪት ክንመልሳ ኢሎምና። ኦኬ፣ ገለ ኢሉ ኩሉ ሰብ እቲ ናይ ሱዳን ገንዘብ ዝነበሮ፣ ገለ ከዓ ካብ ዶላር ዝነበሮ ማለት ኣዋጺኡ። ካብ ሱዳን ብድሕሪት ማለት እቲ መኪና ደዊሉ፣ እቲ ሳምሳር ምሳና ነበረ ሱዳናዊ ጸዊዕዎ። ገንዘብ ንኸፍሎ ማለት በቲ ዘዋጻናሉ ንድሕሪት ከባቢ 3 4 ሰዓት ተመሊስና፣ እቲ ዝተጓዓዝናዮ ተመሊስናዮ ሽዑ ማለት እዩ። እታ ናይ ሊብያውያን ከዓ ሽዑ መጺኦም ክቕበሉና ዝተሓስበ፣ ንሕና ንድሕሪት ተመሊስና ክሳብ ንመጽእ ከባቢ 8 ሰዓት ይኾን ኣሎ ማለት፣ 3 4 ተኸይድካስ ከምኡ ከዓ ክትምለስ ኢኻ ማለት እዩ። ምስ ከምኡ ሕጂ እቶም ሊብያውያን ከይዶም ቀጺሎም፣ ልክዕ ኣብቲ ዝነበርኩሞ ኣብኡ ጽንሑ መጺና ስኢናኩም ምስ በልዎ፣ ኣብኡ ክልተ መዓልቲ ኮፍ ኣቢልና ማለት እዩ። ብድሕሪኡ ናብ ሊብያውያን በጺሕና። ኣብ ሊብያ ምስ ክንበጽሕ ከለና ዋላ ሓንቲ ዝኾነ ነገር ኣይነበረናን። ክንበልዖን ክንሰትዮ ንኽእልስ ናትና ኣይነበረናን ማለት እዩ። እዎ። ቀጽል። ምስ ሊብያውያን ሓደ መዓልቲ ምስ ተጓዓዝና ኣብ ሓደ በረኻ ከምዚ ኮፍ ኣቢሎምና፣ ኣብዚ ጽንሑ ኢሎም፣ ከምዚ ኣጋጣሚ ከምዚ ናይ እሳተ ጎመራ ዝፈጠሮ ከምዚ ከውሒ ጸሊም እምኒ ገለ ነይሩ፣ ኣብኡ ኮፍ ኢልና ውዒልና። ሓንቲ ባቓ ከምዚ ክልተ ቢኬሪ ማይ ትኸውን ንኽትሰቲ ናይ ፍርቂ ሰዓት ትወዝና እሞ ሰቲና ኸዓ ናብኡ ንድሕሪት ንምለስ። እቲ ዝሰተኸ ንኽትሰቲ ትኸይድ እሞ ሰቲኻ ትምለስ። ሕጂ እንታይ ትኸውን? ከምዚ ድኻም፣ ነቲ ድኻም ጸሊእኻ ሓንሳብ ንሕባእ፣ ሓንሳብ ኣይንደሊና ንብል። እናደለና ከለናስ ግን እቲ ትኸዶን እቲ ትምለሶን ርኢኻስ ኣይደልን እየ ትብል። ከምዚ ክቐጽዓካ ደለ ሰብ ጥራይ ከምኡ ዝገብረካ ማለት እዩ። እወ። ሕጂ ኣብ ከምዚ ከለና ኩላኻ ከም ኤርትራውያን ተሓቋቆፍ ኢኻ። ከምዚ ናብ ከምዚ ናይ ገለ ክብሉናስ ተሓቢእና ኣብ ሓደ ኮፍ ኢልና ንዕልል። ኣሚር ዝበሃል ነይሩ ኣብቲ ሳህራ እየ ተላልየ ማለት እዩ። ካብቲኦም ብዙሓት እስከ ኣብዚ ንተሓባእ እሞ ባዕላ ትፈልጥ እያ ማይስ ከምዚ ክትኮነና ገለ ኢልና ኣሚር ኣብዚ እውን ኣለዉ ገሊኦም ዝኣትዉ ማለት እዩ ኣብቲ ሽወደን ዝነብሩ። ተሓቢእና ኣጋጣሚ ርእዩና መፅዩ ከምዚ ይቕጥቅጡኻ እዮም ወላ ሓንቲ ከምዚ ዘርከበ ይፀፋዕካ ስደተኛ ክሳብ ዝኾንካ ብፍላይ ከዓ ንዓና ማለት እዩ ወላ ደቂ ካልእ ዜጋ ትርኢኻ ግን ኤርትራውያን ብዝያዳ ምፅፋዕ ነይርና ከም ቆልዓ ማለት እዩ። ሕጂ ሽዑ ከዓ ቀጥቂጦም ቀጥቂጦም ናብቲ ማይ ዘሎ ማይ ዝቐረብሉ ቦታ ወሲዶም ማይ ኣስትዮም ተመለሱ ኢሎምና ኮፍ ኢልና። ኣብኡ ከም ብሓድሽ ሓዲርና ውዒልና ንፅባሒቱ እቲ ጉዕዞ ከም ብሓድሽ ጀሚሮምና ማለት እዩ። ሕጂ እቲ ፅምኢ ማይ እቲ ጥምየት ኩሉ ሰሪሑ ኢልናስ ገለ ሰባት ክወድቁ ጀሚሮም። ኣብቲ መኪና ትድይብ እሞ 20 30 ሰባት ወድቁ። ደኺምና ገለ ኢልካዮም ከዓ ጠጠው ኣይብሉን እዮም ወይ ማይ ደሊና ኢልካዮም። ኣብ መወዳእታ ድኻም ጥምየት ፅምኢ ምስ በርትዐ ሓደ ንእሽቶ ዓበይቲ ብዙሓት ነርና፣ ካባና ዝዓብዩ እውን ብዙሓት ነይሮም፣ ከመሓድሩኻ ወይ ከትብዑኻ ዝኽእሉ፣ ግን ኩሉ ሰብ ኢዱን እግሩን ሒዙ ጠጠው ኢሉ ማለት እዩ። ሓደ ንእሽቶ ቆልዓ ከይዱ እሞ ኣነስ እናሞትኩ ስቕ ኣይብልን እየ ገለ ኢሉ ማይ ከፊቱ ብዙሓት ሰባት ከዓ ካብቲ ንሱ ዝኸፈቶ ማይ ሰትዮም ማለት እዩ። ደሓን ኮይና ምስ ወረድና ሕጂ መን ሰትዩ ገለ ገለ ኢሎም ከም ብሓድሽ ሓቱኻ ማለት እቶም ሊብያ። ሕጂ ንገሩና እሞ ኣብ ሙሉእ ክስታይ ከዓ ኣለዎም። በቲ ሓደ ብረት ሒዞም ትሪኦም፣ RPG ሒዞም ገለ ኩሎም እዮም ሊብያውያን። ወይ ኣብዚኣ ንኩልኹም ክንቀትለኩም ኢና ወይ ከዓ ነቲ ሰብ ሕሊፍኩም ሃብዎ ንገሩና ገለ ብሉ። ሽዑ ኣይረኣናዮን ገለ ኢልካ ከዓ ክትምልስ ኣይትኽእልን ኢኻ፣ ምክንያቱ ኣብኡ ስለ ዘለኻ። ጥራይ ክሃርሙና እንተኮይኖም ንሓደ ሰብ እንተኮይኑ ብዙሕ መሃረምቲ ክህረም እዩ፣ ንኩልና እንተኮይኑ ግን ከባቢ 200 ሰባት ክቕጥቅጡኻስ ኢዱ ከማን ይሓምም እዩ ሓደ ሰብ። ሕጅስ እንተሃረምናስ ከክልተ ሰለስተ እዩ፣ ከምኡ ጌርና ንቀበሎ ሕሊፍና ኢና ሃቦ ተባሂልና ማለት እዩ። ኦኬ ኢልና። ኣረ ኣርባዕተ ሓሙሽተ ከምዚ ሓሊፎም ከም ደስ ዝበሎም ደቁስ ኢሎምና ቀጥቂጦም ቀጥቂጦም ኣፋንዮምና ማለት እዩ። ገዲፎም ናብታ መኪና ብሓይሊ ደይብ ኢሎም ከም ብሓድሽ ጉዕዞ ሽዑ ቀፂልና ኣብኡ ከለና ብዘይ ዝኾነ ዕረፍቲ። ሽዑ ብዝሒ ሰባት ሽዑ መዓልቲ ወዲቖም ማለት እዩ። ብድኻም ሓደ ካብቶም ዝወደቁ እውን ነይረ፣ ነብሰይ ኣይሓብን ማለት እዩ። ካብቶም ብጥሜት ብፅምኢ። እወ። ቀፅል እስኪ። እዚ ኩሉ ሓሊፍና ኣብ መወዳእታ ናብ እጅዳብያ ዳርጋ ቀሪብና ክንኣቱ ኣብ ዝቐረብናሉ እቲ ጉዕዞ ነዊሕና ከምዚ ኣብዚኣ ክኾልፈካ ገሬ። ሽዑ ዝሞቱ ሰባት ነይሮም ዶ? ብዘይካ ዝወደቑ ዝሞቱ ነይሮም ዶ? ትዝክሮ? ክሳብ ዝሞተ ነይሩ። ግን እዚ ኣበይ ኣብዚ እጅዳብያ ቀሪብና ኣሎ ኣብ ዝብለካ ዘለኹ እቲ ጉዕዞ ምስ ነውሐ ብዙሕ ሰብ ምስ ወደቐ ዳርጋ ሃለዋቱ ዘጥፍእስ ከምዚ ክኣትዉ ዘይተፀበናዮም ነይሮም። ኣትዮም ክመውት ዘይተፀበናዮ ከዓ ነይሩ። ከምዚ ሰባት የልዕል ገለገለ ነይሩ መጀመርታ። ሓንሳብ ምስ ወደቐ ግን ኣሎ ኢሎም ከምዚ ሓቒፎም ከለዉ ኣብ ሕቑፎም ዝሞተ ነይሩ ሓደ ሰብ። ትዝክሮ ዶ ስሙ? ሽሙ ዝክሮ እየ፣ መለስ እዩ ዝበሃል። ካበየናይ እዩ? ካበየናይ ዞባ ዝመፀ ናይ ኤርትራ እዩ? ወላ ሓንቲ ኣድራሻ ኣይረኸብናን። ኩሉ ፈቲሾም እቲኣ ሽሙ ከማነ ስለ ነጊሩ ዝፀንሐ ከምዚ ክትላለ ከለኻስ ከም ዝበሃል ገይሩ ምስኡ ነበሩ ነጊሮም ስለ ዝፀንሐ እምበር ኩሉ ፈቲሾም ቴሌፎን ኣይተረኽቡ፣ ኣድራሻ ኣይተረኽቡ፣ ወላ ሓደ ነገር ኣይረኸቡን። ወላ ሓደ ነገርስ ሓበሬታ ነብስ ኣይነበረን። እወ፣ ቀፅል። በቃ ንዑ ቀቢሮም እትዮም ዓበይቲ ጉዕዞና ከማን ብድሕሩ ከዓ ጉዕዞና ቀፂልና ኣብ እጅዳብያ ዝበሃል ቦታ በፂሕና። ኣብ እጅዳብያ ነቲ ገንዘብ ናይ ሰሃራ ከፊልና ማለት እዩ። ጉዕዞና ሽዑ ከም ብሓድሽ ንትራብሎስ ቀፂልና። ትራብሎስ ክንኣቱ ከለና መኪና ኣብ በጣሕ ኮይኑስ ኣብዚ ናይ በንዚን ገለ ዝመልእሉ ምሽ ኣሎ። እቲ ልክዕ ኣብ ከምኡ ሳንዱቕ ገይሮም ኣብኡ ተራ ኣቢሎም ኮፍ ኣቢሎምና ማለት እዩ። ብታሕቲ ኮፍ ኢልካ ተሓቋቒፍካ ገለ ኮፍ ትብል። ሽዑ ጸሎት ኢኻ ትገብር። ኣብ ውሽጢ ቦጥ? ፖሊስ ኣብ ውሽጢ ቦጥ ዲኻ ትብለኒ ዘለኻ? ኖ፣ ኖ። በጣሕ ምሻላ ናብ ናይ በጣሕ ኮይኑስ ኣብቲ ናይ ማዕረ እግሪ ጎማ። እወ፣ እወ። ከምዚ ናይ በንዚን ምሻላ? ኣብ ውሽጢ መኪና እቲ ባዕሉ እቲ ኣውቲስታ ኣብ ዝሕዘላ ኣብ ጎኒ ናቱ ዝርከብ ማለት እያ ትብለኒ ዘላ። እወ፣ ኣብ ጎኒ ናቱ ብልክዕ ብቅድሚትን ብድሕሪትን ናይቲ ናይ ጎማ ማለት እዩ። ብቀዳማይ ጎማ፣ ብድሕሪ ጎማ፣ ሳብ መንጎ ማእከል ዘሎ ማለት እዩ። እወ። ልክዕ ኣብኡ ሳንዱቕ ገይሮም ልክዕ ከምቲ ናይ ሕብረ ዘቐምጥሉ ከምዚ ናይ መፋትሒ ገለ ዘቐምጥሉ ማለት እዩ። እወ። ኣብ ከምኡ ኮፍ ኣቢሎም፣ ኣብ ከምኡ ኣብ ከምኡ ኣኪቦምና ንኹልና ማለት እዩ። የእትዮምኹም? 20 ገለን ሰባት፣ 20 ገለን ሰባት እናገበሩ ማለት እዩ። የእትዮም ናብኡ። ንፋስ ብዙሕ ኣይትረኽበላን ኢኻ። ንሱ ግን ወላ ሓንቲ ኣይሻቕለካን እዩ። ፖሊስ ከይሕዘካ ኣብ ሊብያ ብጣዕሚ ኢኻ ትፈርሕ። ኣብ ሰዓት ግን ኣይትፈርሕን ኢኻ። ሓንቲ ትፈርሓ እቲኣ ኮፍ ኢልካላ ዘለኻ ከይትወድቕ እሞ እቲ ጎማ ብምልኦ ኣብ ትሕታ መኪና ከይትኣቱ ማለት ተረጊጽካ ኢኻ ትተርፍ። ከምዚ እናበልና ግን ድሕሪ 10 ገለ ሰዓት ጉዕዞ። ድሕሪ 12፣ 13 ሰዓት ጉዕዞ ኣብ ከባቢ ትራብሎስ ምስ በጻሕና ካልእ መኪና ቀይሮምልና ማለት እዩ። እዋ። ኣብ ትራብሎስ ዕለት 1 መስከረም ኣትየ። እዋ። 1 መስከረም ምስ ኣተና ከምዚ ንብገስ ኣይጥዕምን ብገለ እናተሰናኸሉ ማለት እዩ። ሽዑ ካብ ገዛ ናብ ገዛ እናቀያየሩ ኣብ መወዳእታ እንታይ ገይሮምና ኣብቲ ዝነበርናዮ ከባቢ ከም ዝተኹሲ ምሸት ምሸት ንሰምዕ ነርና። ናይ ምንታይ ምዃኑ ሃዋህው ናይ ዝገልጾ። ሽዑ እንታይ ገይሮምና ማይ ምስታይ ከሊኦምና ማይ ወላ እዛ ናይ ጎረሮ ማለት እዩ። ንኸይንሸይን ተባሂሉ ማለት እዩ። ሽዑ እንታይ ንገብር ነርና? እዚ ናይ መኸየፍ ናይ ኤር ኮንዲሽን ካብኡ ትነጥብ ማይ ቀስ ጌርካ እናቆርና በብቁርብ ማለት እዩ። ጥብጥብ ነታ ጥብ ትብል ማይ ማለት እዩ። ኣቆይርካ ከምዚ ንዝደኸመ ሰብ እናሃብካ ቀስ ጌርካ ከምኡ እናበልናስ ቀኒና ማለት እዩ። 4 መዓልቲ ጌርና ከምኡ እናገበርና ካብ እናሰተና ንሶም ግን ከሊኦምና። መግቢ ግን ክሳብ ሽዑ ይረኸብኩምን ዘለኹም? እተን 5 መዓልትስ መግቢ ኣይሃቡናን ማይ ኣይሃቡናን። ሽዑ ሓንቲ መዓልቲ ግን ኣብ መንጎ እንታይ ገይሮም ማይ እዚኣ ናይ ፍርቂ ሌትሮ ማይ ሂቦምና። እቲ ዝሰተኹሞ ዳሕራይ ሽንቲ ከይመፀኩም ኣብ ንክልተ ሰብ ሂቦምና። እቲ ዝሰተኹሞ ዝኾነ ነገር ዳሕራይ ክትሸኑ ከይትደልዩ ክትሸኑ ስለ ዘይትኽእሉስ ክልቲኹም ኮንኩም ኣብ እንተን ዝሰተኹሞ ኣብ መስመር ይኾና። በል እስከ ቀጽል። እወ። ድሕሪ እዚኣ ግና እቲኣ መዓልቲ ኣኺላ ማለት እዩ። ዕለት 11 ኮይኑ ካብ ወርሒ 9 ማለት እዩ፣ ካብቲ ዝነበርናዮ ናብ ካልእ ቦታ ቀይሮምልና ብዕለት 12 ናብ ባሕሪ ኣትየ ማለት እዩ። ስለዚ እዚ እቲ ናይ ምድረ በዳ ጉዕዞ እዩ ነይሩ ዘዕለልካኒ። ኦኬ። እወ፣ ክሳብ እቲኣ ናይ ባሕሪ ማለት እዩ፣ ክሳብ ትራብሎስ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ደሃይ መንእሰያት። እዚ መደብ እዚ መንእሰያትና ኣብ ዝሃለዉ ሃልዮም ንፈተውቶምን ስድራ ቤቶምን ደርፊ እናመረጹ ሰላምትኦምን መልእኽቶምን ዘመሓላልፉሉ መደብ እዩ። ብዘይካዚ ደሃይ ናይ ዘጥፍኡ መንእሰያት ደሃዮም ኣይተረኽበን እናተባህለ ኣብ ፌስቡክን ካልኦት ማዕከናት ናይ ዝዝርግሑ ሓበሬታታት መወከሲ ብምግባር ብመንገዲ እዚ መደብ ክፍኖ ባብ ዝኸፈተ ደሃይ መንእሰያት ብዝብል ኣርእስቲ ዝቐርብ መደብ እዩ። ካብ መንእሰያት ናብ መንእሰያት ኣብ ደሃይ መንእሰያት። ንሎሚ ኣብ ደሃይ መንእሰያት ዝመረጽወን ጣዕሚ ዜማ ብሰላምታ ኣሰንዮም ናይ ዝመረጹ ክልተ ሰባት ኢና ከነእንግድ። ኣከታቲልና ከነቕርበን ኢና። ንምስትምቓር ናባኻትኩም ነብለን። እንተበዲሉካ ዓለም፣ እንተሸጊሩኪ ህይወት፣ እንተጓኒፉኪ ጸገም ክህልወልኪ ገና ትነብዕሉ ትለምዕ ፍቕርና። ወቕንቂ ሎሚ ካብ ምጥዓስ መሓሸኪ ነይሩ ኣነ ከይቀበጽኩ ብዓንተቦ ርክብና ምጉስጓስ። ጽቡቕ ኣይረኸብኪ ጽቡቕ ኣይሃብክኒ ከንግሰኪ ኢለ ብዙሕ ተጋዲለ ምናልባት ዶ ዓቕሚ ውሒዱኒ ልቢ ክዕቢለ ክጽመም ፈቲነ ኣይከኣልኩን ዓቕለይ ጠሊሙኒ። ጽቡቕ ኣይረኸብኪ ጽቡቕ ኣይሃብክኒ። ዘፍቀረ ክርሕቕ ከቢድ እኳ እንተኾነ ስምዒተይ ጎስየ ሕውነት ወሲነ ብፍቕሪ ፈቲነ ባህገይ ስኢነዮ ሓግዝኒ ሓፍቲ ምዃን ከኣልዮ። ግናይ ብሓቂ ድዩ ነብስኺ ገይሩልኪ ተፈሊጥኒ ዝሓደግዮ? ናይ ብሓቂ ድዩ ልብኺ ገይሩልኪ ዝሸቓ ፍቕሪ ዝተፈሊጥዮ? ተዓዲልኪ ርሒቕ ክትኽእሊ፣ ተዓዲልኪ ይቕረ ኢልኪ ትኽእሊ፣ ተዓዲልኪ ድላይ ክትኾኒ፣ ተዓዊቱልኪ ንኹሉ ትኽእሊ። ስለ ንሓዋሩ ክብል፣ ስለ እቲ ዝሓለፈ፣ ስለ ጽቡቕኪ ዝምነ ሓው ክኾነኪ። እንተበዲሉኪ ዓለም፣ እንተሸጊሩኪ ህይወት፣ እንተጓኒፉኪ ጸገም ክህልወልኪ። ግዳይ ተለዓዕልለይ፣ ንዓና ኣይትበልኒ፣ ኣይትበርዝዮ ቀልበይ፣ ኣነ ከይደግሰኒ። እንተበዲሉኪ ዓለም፣ እንተሸጊሩኪ ህይወት፣ እንተጓኒፉኪ ጸገም ክህልወልኪ። ገና ትነብዕሉ ትልሙዕ ፍቕርና ባኺንኪ ሎሚ ካብ ምጥዓስ መሓሸኪ ነይሩ። ኣነ ከይተበጽኩ ብዓንተቦ ርክብና ምቑስቋስ። ጽቡቕ ኣይረኸብኪ፣ ጽቡቕ ኣይሃብክኒ። ግናይ ብሓቂ ድዩ ነብስኺ ገይሩልኪ ተፈሊጥኒ ዝሓደግዮ? ናይ ብሓቂ ድዩ ልብኺ ገይሩልኪ ዝሸቓ ፍቕሪ ተፈሊጥዮ? ተዓዲልኪ ርሒቕ ክትኽእሊ፣ ተዓዲልኪ ይቕረ ኢልኪ ትኽእሊ፣ ተዓዲልኪ ድላይ ክትኾኒ፣ ተዓዊቱልኪ ንኹሉ ትኽእሊ። ስለ ንሓዋሩ ክብል፣ ስለ እቲ ዝሓለፈ፣ ስለ ጽቡቕኪ ዝምነ ሓው ክኾነኪ። እንተበዲሉኪ ዓለም፣ እንተሸጊሩኪ ህይወት፣ እንተጓኒፉኪ ጸገም ክህልወልኪ። ግዳይ ተለዓዕልለይ፣ ንዓና ኣይትበልኒ፣ ኣይትበርዝዮ ቀልበይ፣ ኣነ ከይደግሰኒ። እንተበዲሉኪ ዓለም፣ እንተሸጊሩኪ ህይወት፣ እንተጓኒፉኪ ጸገም ክህልወልኪ። ገጸይ ተረሓቐ። ወደይ ኢልዎ መታን ክትብሊ፣ ሕጉስ እየ ዝመስል ኣብ ዝልኮ ስእሊ። ዓቢ ዕድል እውን ውሽጠይ ዘይምስኣሉ፣ ኣብኡ ዘሎ ሓቂ ማየ ብይምሰል ምዋሉ። ኣኻኻይ ለማላ። ገጻ ስራሕተይ ጽውግን ተይሉ፣ ጸሎት እየ ዘቐድም ስራሕ የለን ከይብሉ። ክውላት ናይ ውሽጠይ ሽዑ እዮም ዝዕቀሉ። ብዓቢኡ ማማይ ተስፋ ከይምህምን። ኣነ እውን ድሕሪ እዚ ንዘይረድኡ ኸይልምን፣ ንዘይረድኡ ኸይልምን፣ ንዘይረድኡ ኸይልምን። ኣየይ፣ ኣይ፣ ኣቲ ማማይ። ንዘይረድኡ ኸይልምን፣ ንዘይረድኡ ኸይልምን። ኣየይ፣ ዋይ፣ ኣቲ ማማይ። ናብራ ስደት ዝመልኦ ቃንዛ፣ ጽላእ ስደት ዝመልኦ ቃንዛ። ዘይናሕሲ፣ ዘይናሕሲ፣ ምራቕቶም ቆጽሊ ስብዛ። ክዳነይ ተጸበቐ ማዳ ካብ ገጸይ ተረሓቐ። ወደይ ጥዒምዎ መታን ክትብሊ፣ ሕጉስ እየ ዝመስል ኣብ ዝልኮ ስእሊ። ውሽጠይ ዘለዎ ግን እንተ ትፈልጥዮ፣ ስደት ምህላወይ ማማየ ምፈንፈንክዮ። ክዳነይ ተጸበቐ ማዳ ካብ ገጸይ ተረሓቐ። ወደይ ጥዒምዎ መታን ክትብሊ፣ ሕጉስ እየ ዝመስል ኣብ ዝልኮ ስእሊ። ዓቢ ዕድል እውን ውሽጠይ ዘይምስኣሉ፣ ኣብኡ ዘሎ ሓቂ ማማየ ይምሰል ምዋሉ። ኣኻይ፣ ኣየየ። ገጻ ስራሕተይ ጽውግን ተይሉ፣ ጸሎት እየ ዘቐድም ስራሕ የለን ከይብሉ። ውላት ናይ ውሽጠይ ሽዑ እዮም ዝቕልቀሉ። ብዓቢኡ ማማይ ተስፋ ከይምህምን። ኣነ እውን ድሕሪ እዚ ንዘይረድኡ ኸይልምን፣ ንዘይረድኡ ኸይልምን፣ ንዘይረድኡ ኸይልምን። ኣየይ፣ ዋይ፣ ኣቲ ማማየ። ንዘይረድኡ ኸይልምን፣ ንዘይረድኡ ኸይልምን። ኣየይ፣ ዋይ፣ ኣቲ ማማ። ናብራ ስደት ዝመልኦ ቃንዛ፣ ጽላእ ስደት ዝመልኦ ቃንዛ። ዘይናሕሲ፣ ዘይናሕሲ፣ ምራቕቶም ቆጽሊ ስብዛ። ኣይ፣ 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 ኣለረ። ደቂ ሰባት ምስ ዘይንሳነ፣ ሕጊ ኣሎ በሃል ብኡ ክንዛነ። ሕጂ ግን ስምኣዊ ተቐይሩ፣ ገታኢ የብሉን ወደባት እንተነዲሩ። በዚ ኸዓ የምዮ ዝብል ብቐንዱ ሎሚ የፈሊጠ፣ ንሰብ ክብረቱ ምዃኑ ዓዱ። ነዚ ስደት ከብደት ውርደት ሕስረት ምረት ኣቲ ማማይ ጠንጢነዮ ክመጽእ እየ ምዚ መሪር ናፍቖት። ኣቲ ማማይ ነዚ ስደት ከብደት ውርደት ሕስረት ምረት ብስርዓት ምስ ዘይንሳነ፣ ሕጊ ኣሎ በሃል ብኡ ክንደኣነ። ሕጂ ግን ስማዊ ተቐይሩ፣ ገታኢ የብሉን ወደባት እንተነዲሩ። በዚ ኸዓ የእምዩ ዝብል ብቐንዱ ሎሚ የፈሊጠ ንሰብ ክብረቱ ምዃኑ ዓዱ። ነዚ ስደት ከርተት ውርደት ሕስረት ምረት ኣቲ ማማይ ጠንጢነዮ ክመጽእ እየ ዝመሪር ናፍቖት። ኣቲ ማማይ ነዚ ስደት ከርተት ውርደት ሕስረት ምረት ኣቲ ማማይ ጠንጢነዮ ክመጽእ እየ ዝመሪር ናፍቖት። ኣቲ ማማይ፣ ኣቲ ማማይ፣ ኣቲ ሓላል፣ ኣቲ ዝያዳ፣ ኣቲ ሓላል፣ ኣቲ ማማይ፣ ኣቲ ሓላል። ዝረኣየ ዓይኑ ይብራህ። ሓፍትና ሃና ሳልሕ መሓመድ፣ ዕድመ 26 ዓመት፣ ዓዲ ከተማ ከረን፣ ተቐማጢት ጁባ ደቡብ ሱዳን ነበር፣ ካብ ካርቱም ብዕለት 28 ጉንበት 2014 ብመንገዲ ኣደም በኺታይ ዝተባህለ ንሊብያ ተበጊሳ። ኣደብያ ኣብ ዝተባህለ ቦታ ኣትያ። ብድሕሪ እዚ ሮሞዳን ዝተባህለ ደላላይ ተቐቢልዋ። ምስኡ ድማ ከባቢ ክልተ ወርሒ ድሕሪ ምጽናሕ፣ ብዕለት 17 ሓምለ 2014 ብመንገዲ ጀማል ኣስዑዲ ዝተባህለ ኤርትራዊ ደላላይ ንትራፕሎስ ኣትያ። ብዕለት 27 ሓምለ 2014 ድማ ብስልኪ ምስ ሓፍታ ራየት ተራኺባ ነይራ። ካብዚ ንደሓር ግና ደሃያ ክንረክብ ኣይከኣልናን። ዝረኣያ ወይ ይፈልጣ ዝብል ሰብ እንተሃልዩ፣ በዚ ኣድራሻ ደዊልኩም ክትተሓባበሩና ብትሕትና ንሓትት። ስድራ ቤት ሃና ሳልሕ መሓመድ፣ ቁጽሪ ቴሌፎን 00249963038234፣ 00972549104687፣ 00467000963076። ስድራ ቤት ሃና ሳልሕ መሓመድ። ሓወይ ፍረዝጊ ግርማይ እምባየ፣ ትውልዲ ዓዲ ኣርብዓ ንኡስ ዞባ ዓዲ ዃላ፣ ኣብ ወርሒ ታሕሳስ 2011 ኣብ ኣዲስ ኣበባ ጸኒሑ፣ ልክዕ ኣብዛ ወርሒ እዚኣ ካብ ኣዲስ ኣበባ ናብ ሱዳን ሰጊሩ። ካብ ሱዳን ናብ ሲና ድሕሪ ምስጋር ከኣ ንሓደ ዓመት ዝኸውን ከም ዝተኣስረ፣ ሓደ ዓመት ድሕሪ ምጽናሕ ኣብ ወርሒ ነሓሰ ናይ 2012 ናይ መወዳእታ ርክብ ብቴሌፎን ምስ ስድራ ቤት ከም ዝተራኸበ፣ ብድሕሪኡ ግና ደሃዩ ኣይተረኽበን። ርእየዮ ወይ ይፈልጦ እየ ዝብል እንተሃልዩ፣ በዚ ዝስዕብ ኣድራሻ ደዊልኩም ክትተሓባበሩና ብትሕትና ንሓትት። ስድራ ቤት ፍረዝጊ ግርማይ እምባየ፣ ቁጽሪ ቴሌፎን 2917513466። ተኸታታሊ መደብና ግርማይ ኣስፍሃ ዓንቂ፣ ኣብ ድምጺ መድረኽ መደብ መንእሰያት ኣተኣታቲናዮ ብዘሎና ትሕዝቶ፣ ብፍላይ ከኣ ዓይኑ ይብራህ ዝብል መደብ ብምጅማሩ፣ ድሕሪ ምምስጋን ዓይኑ ይብራህ እትብል ግጥሚ ልኢኹልና ኣሎ። ግርማይ ኣስፍሃ ዓንቂ፣ ስለ ተሳትፎኻ እናመስገና፣ ኣብ ቀጻሊ ኣበርክቶኻ ከይፈለየና ንምሕጸን። ዝረኣየ ዓይኑ ይብራህ። ዝረኣየ ዓይኑ ይብራህ ምስ ዓይንኹም ግሹ፣ ምርቓ ከፊልኩም ወገን ዝእልሹ፣ ሰብ ውሉድ ሰብ በድዩ ንኸይበዲ፣ ካብ ጉዱዕ ሕልና ካብ ዝተሰብረ ልቢ ምልክታ ነቢበ ደሃይ ሓዊ ዘናዲ። ጽሑፍ ዝመስል ፊቕፊቕታን ብኽያትን፣ ለበዋ ዝመስል እህህታን ኣውያትን፣ ሞት ሑጹይ ምስ ኮኖም ዝብከ ብውሽጢ፣ ዝኸድዎን ዝበጽሕዎን ኣሰንዮም ብጭብጢ፣ ምንጪ እንተረኸቡ ንእሽተይ ጽንጽንታ፣ ምልክታ ጽሒፎም ብኸቢድ ምሕጽንታ። ሓዊ እናፈጠረ ውሽጥኻ ዝህሙኽ፣ ቀልብኻ ሃጊሩ ንጓህሪ ዘዕሙኽ፣ ምስ ኣንበብካዮ ውሽጥኻ ዘሰንብር፣ ብሕልናን ሓሳብን ምስ ጥፉእ ዘጸንብር። እዚ ጭልቅዕ ወዲ ቁመቱ ሓለንጋይ፣ ሲናይ ዝተራእየ ቅድሚ ድርብ ሓጋይ፣ እዛ ምጭውቲ ከደረይቲ ደምሃይ፣ 3 ዓመታ ካብ ተጥፍእ ደሃይ። እረ ሕልኽላኺ ናይ ጉዕዞኣ ታሪኽ፣ ካብ ኣፋ ረኺብናዮ ምእታዋ ናብ ግሪኽ። ረኺባ እንዶሞ ግናይ ተጻባኢ፣ ድሕሪኡ ነቀወን ዝወሓጣ ዝብኢ። ካብ ማእከል ዓዱ ካብቲ ዝዓበዮ፣ ሓንሳብ ምስ ጠፍአ ደሃይ ዘየብረዮ፣ ካብ ገዛ ምስ ወጸ ዛጊት ኣይተመልሰን፣ ኣዒንትኹም የናድያ ኣሰር ተወኪሰን። ግብዙእኖ እሞ እንሀለኩም ኣብ ስእሊ፣ ሞይቱ እንተኾይኑ ድለዩ ቀታሊ፣ ሽታ ማይ ኮይኑኒ ኣብ ሃገር ኢታሊ። ውሉድ ንእቡድ ወላዲት ንዕብዳን፣ እንትርፎ ሓንቲ ኣፍ ኣትየ ኣለኹ ሱዳን። ከደ እምበር ኣይተረኽቦን ላዳን። እንተስ ይሙት እንተስ ይተኣሰር፣ ሃሳስ ኣይተረኽቦን እንኳይ ድሙቕ ኣሰር። ናብቲ ምድረ በዳ ናብቲ ሰፈር ወቕዒ፣ ምብጋሱ ፈሊጥና መዕለቢኡ እንድዒ። እንህናልኩም ምስ ሻቕላ ንቃለስ፣ ከይንሓትት ኣብ ገምገም ትራብሎስ። ሰብ የለን ኢሎምና እንትርፎ ዲያብሎስ። ምንኣሱ ዲና ክንብሎ ንመርድእ ምዕባዩ፣ ሰብ ድዩ እዚ ግዜ ለዊጡ ጠባዩ? ባህርያት ወዲ ሰብ ካብ ክፉእ ምኽፋኡ፣ ሕልና እምበር መዓስ ጠፊኡ? ሕልና እምበር መዓስ ሰብ ጠፊኡ? እንሆ እንዶ ተሳኢኑ ጽንጽንታ ሓዲኦም፣ ዝርእን ዝረአን ብማዕረ ጠፊኦም። ሰብ ዶ ደኣ እሞ ምተሳእነ? ኪንዮ ሓርኢ ተመን ዘይሓባል ኮይኑዩ እዚ ድፉን ዘመን። ግርማይ ኣስፍሃ ዓንቂ። ዝኸበርኩም ሰማዕትና፣ ብፍላይ ከኣ መንእሰያት፣ መደብኩም መደብ መንእሰያት ብዘይናትኩም ተሳትፎን ኣበርክቶን ክትዕንብብን ክትስስንን ስለ ዘይትኽእል፣ ተሳትፎኹምን ኣበርክቶኹምን ኣይፈለየና እናበልና፣ በዚ ሎሚ ዘቕረብናልኩም ትሕዝቶ ዓጊብኩም ክትኮኑ እናተተስፎና፣ ኣብ ዝመጽእ ብኻልእ ትሕዝቶ ዳግማይ ክንራኸብ ተስፋ ንገብር። ኣብ መደብና ንዝህልወኩም ሃናጺ ርእይቶን ነቐፌታን ብመንገዲ መርበብ ሓበሬታ tig@forumeritrea.org ወይ ድማ ብናይ ስልኪ መስመርና 202 888 7866 ወይ ድማ 202 888 7212 መልእኽቲ ክትረኽቡና ትኽእሉ ኢኹም። ክሳብ ዝመጽእ ሰሙን ሰላም ምስ ኩላትና።